ኣሰላሙ ዓለይኩም ወረሕመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ትኾኑ እንዳበልኩ፣ ናይ ሎም መዓልቲ መደብና ሓቂ ደለያ ኣብ ትሕዚ ዝብል መደብና ጀሚርና ኣለና ማለት እዩ። ኣብ ዝሓለፈ ግዜ ብዛዕባ ናይ ነቢ መሓመድ ሰለላሁ ዐለይሂ ወሰለም ኣብ መጽሓፍ ቅዱስ ኢና ንርኢ ዘለና ማለት እዩ። ክሳብ ሕጂ ዳርጋ ዝሓለፈ ግዜ ጀሚርና። ሎሚ እውን ከምኡ፣ ነቢ መሓመድ ሰለላሁ ዐለይሂ ወሰለም ብጓና ልሳን ዝዛረብ ነቢ ዝብል ሒዘልኩም ቀሪበ ኣለኹ። ከምቲ ትፈልጥዎ፣ ኣብ ዝሓለፈ ብፍላይ ድማ ኣብ ዝተፈላለየ ናይ መጽሓፍ ቅዱስ ኣንባቆም 3:3 ተዛሪብና ነርና። ብዛዕባ ነቢ መሓመድ ሰለላሁ ዐለይሂ ወሰለም ዝተጠቐሱሉ ብሽም እኳ ዘይኮነስ ንዕኦም ዝገልጽ ኣብ ዝተፈላለየ ናይ መጽሓፍ ቅዱስ ገሊጸ ነይረ ማለት እዩ። ናይ ሎሚ እውን ከምኡ ነቢ መሓመድ ኣብ ምንታይ እዮም ተጠቒሶም ዘለዉ ዝብል፣ ኣነ ሕጂ ንድሕሪት ምናልባት ክመልሰኩም ኣይደልን፣ እቶም ትከታተሉ ግን ነቶም ምናልባት ሓደሽቲ ዝመጹ ንዕኦም ከም መዘኻኸሪ ዝኸውን። መጽሓፍ ቅዱስ ብዛዕባ ነቢ መሓመድ እንታይ ይብል ኢልና ኢና ንርኢ ዘለና። እቲ መጽሓፍ ቅዱስ ምናልባት ሎሚ ኣብቲ ደረጃ ዘሎ፣ በቲ ናይ መጀመርያ ዝነበሮ ደረጃ ኣይኮነን ዘሎ። ብናይ ሙሴ ዝተዋሃቦ ብሉይ ኪዳን ሕጂ ተባሂሉ ዘሎ ቶራ ይብሎ፣ ወላ ኣይሁዳውያን እውን ብቶራ እዮም ዝፈልጥዎ፣ ቶራ እዮም ኢሎም ዝዛረብሉ። ከምኡ እውን ናይ ሓድሽ ኪዳን እውን ንየሱስ ዝተዋሃቦ ሓድሽ ኪዳን ተባሂሉ ዘሎ ሕጂ ወንጌል ወይ ከዓ ኢንጂል፣ ኢንጂሌ ይብልዎ ሳቶም። ስለዚ እቲ ንዕኦም ዝተዋሃቦም ትኽክለኛ ዝኾነ ካብ ኣላህ ስብሓን ወተዓላ ዝወረደሎም መጻሕፍቲ እዩ ነይሩ። ሕጂ እቲ ዝነበረ መጻሕፍቲ ብትኽክል ሎሚ ከምኡ እዩ ዘሎ ክበሃል ኣብ ዘይከኣለሉ ደረጃ እዩ በጺሑ። ኣትይዎ፣ ብዙሕ ነገር ኣትይዎ፣ ብዙሕ ነገር ከዓ ወፂዎ። እቲ መሰረታዊ ዋላ እቲ ኦሪጂናል ስታንዳርድ ዝኾነ እውን የለን ማለት እዩ። ኦሪጂናል ዝኾነ ካብቲ ናይ ቀደም እሱ እቲ ቀንዲ ኦሪጂናል ዝበሃል የለን፣ ጠፊኡ፣ ኣጥፊኦም እዮም። እዚ ከዓ ኣብ ዝተፈላለየ መጽሓፍ ቅዱስ ናይ ኣምላኽ ቃል ድዩ ገለ ኣብ ዝብል ምናልባት ኣዕሪና ክንሪኦ ኢና። ነገር ግን ኣብ ዝተፈላለየ ዘመናት እንዳተመሓየሸ ዝመጸ ስለ ዝኾነ ማለት እዩ። ድሓር መጽሓፍ ቅዱስ ከዓ ሓንቲ ኣይኮነትን። ንመጀመርታ ግዜ እውን ነዚ መጽሓፍ ቅዱስ ኣኻኺቡ ብምሉኡ ኣብ ሓደ ጠርኒፉ ናይ ዝተፈላለየ መጻሕፍቲ እዩ። ሕጂ እካብ መጻሕፍቲ እዩ። መጽሓፍ ቅዱስ ክበሃል ከሎ ሓንቲ መጽሓፍ ኣይኮነትን፣ ኮሌክሽን ኦፍ ቡክስ እዩ። ማለት ዝተፈላለየ መጽሓፍቲ ኣብ ሓደ ኣኪቦም እዮም መጽሓፍ ቅዱስ ኢሎሞ። እዚ ከዓኒ ኣብ መጀመርያ ኪንግ ጀምስ ቨርዥን ዝተጻሓፈ ማለት እዩ፣ ኣብ 1611። ስለዚ ነቲ ናይ ኪንግ ጀምስ ቨርዥን ዝበሃል እውን ንዑ ናይ ካልኦት ሴክትስ እሞ ኣቢሎሞ እዮም። ዳርጋ ብዙሕ ጸገማት ኣለዉ ኢሎም እውን ገሊጾሞ እዮም። ምናልባት እዚ ብሰፊሑ ኣብቲ መጽሓፍ ቅዱስ ናይ ኣምላኽ ቃል ድዩ ኣይኮነን ኣብ ዝብል ኣርእስትና ነዚ ኩሉ ክንሪኦ ኢና። ዝኾነ ኮይኑ ናይ ሎሚ ነቢ መሓመድ ብሽም ተጠቒሶም ድዮም ኣይተጠቐሱን ንዝብል፣ ዝሓለፈ ግዜ ኣብ ናይ ዕብራይስጥ ቋንቋ ከም ዘሎ ብሽሞም ተጠቐሰ ምዃኑ ኣርእየኩም ነይረ፣ ብስእሊ እውን ርኢናዮ ነርና ማለት እዩ። ናይ ሎሚ ካብቲ ተጠቐሰሉ ነቢ መሓመድ ዝበሃሉ ሓደ እንታይ እዩ? ንዕኦም ዝገልጽ ነገራት ብምምጻእ ማለት እዩ። ምሽ ዝሓለፈ ግዜ እንድሕር ሰሚዕኩሞ፣ ንየሱስ እውን እንተኾነ ኣብ መጽሓፍ ቅዱስ ክመጽእ እዩ ዝብል ብሽሙ ተጠቐሰ የለን። ኣብ ብሉይ ኪዳን ሲ ኢየሱስ ዝበሃል ክመጽእ እዩ ተባሂሉ ተጠቐሰ የለን። ስለዚ ናይ ኢየሱስ እኳ ተጠቐሰ ዘየለ ከመይ ጌርካ ደኣ እሞ፣ ከመይ ጌርኩም ደኣ ንስኻትኩም ተቐቢልኩሞ ንኢየሱስ ኢልካ እውን ክሕተቱ ዝግባእ ማለት እዮም። ስለዚ እንድሕር ደኣ ናይ ኢየሱስ ዘየለ ኮይኑ ንኢየሱስ ክመጽእ እዩ ኢሎም ዝጽበይዎ ዝነበሩ ሰባት ብሽሙ ክረኽብዎ ይከኣሉን ማለት እዮም። እንተ ደኣ ብሽሙ ዘይረኸብዎ ከመይ ገይሮም ደኣ ክኣምንዎ ክኢሎም ዝብል ሓደ ዓብዪ ሕቶ እዩ እዚ። ስለዚ ብሽም ጥራሕ ኣይኮነን ንዝብል ኢና ንሕና ንኸይድ ኣለዎም ማለት እዩ። ሽም ጥራይ ኣይኮነን። ስም ጥራይ ስለ ዘይኮነ ናይ ነቢ መሓመድ ሰለላሁ ዐለይሂ ወሰለም ዝተገለጸሉ ከዓ ብስሞም ዋላ ተደይረኸብካዮም ግን ንዕኦም ዝሕብር ነገራት ከምቲ ንየሱስ ዝሕብር ነገራት ወይ ከዓ ንዕኡ ንየሱስ ዝገልጽ ተባሂሉ ዝተጠቐሰ ነገራት ወይ ጽሑፋት ንዕኡ ብምርኣይ ነቢ መሓመድ እውን ልክዕ ከምኡ ክትደልዮም ክትረኸቦም ትኽእል ኢኻ ማለት እዩ። ኦኬ፣ ሕጂ፣ ሓደ ካብኡ ናይ ወዲ እስማዒል ምዃኖም፣ ናይ ኣብርሃም ዘርኢ ምዃኖም፣ እቲ መልእኽቲ እውን፣ ካብኣቶም ኣልጊሱ ካብ ኣይሁዳውያን እቲ መልእኽቲ፣ መንግስቲ ኣምላኽ ካብኣቶም ከም ዝውሰድ እውን ኣብ መጽሓፍ ቅዱስ ዝተገለጾ፣ ምናልባት ምስኡ ኣተኣሳሲርና ክንሪኣ ኢና ሎም መዓልቲ። ነቢ መሓመድ ሰለላሁ ዐለይሂ ወሰለም ብጓና ልሳን ዝዛረብ ነቢ ክመጽእ ምዃኑ ዝተገለጸ መጽሓፍ ቅዱስ ኣሎ። ኣብ ኢሳያስ 28:11፣ ካብ 11 ክሳብ 16 እንድሕር ርኢኹሞ ማለት እዩ። ግን ኣነ ናይ 11 እንታይ ይብል? ኢሳያስ 28:11 እምበኣርክሲ ይብል፣ እምበኣርሲ ብወታእ ከናፍርን ብልሳን ጓናን ነዚ ህዝቢ እዚ ክዛረቦ እዩ። ስለዚ መን እዩ ብልሳን ጓና ማለት? ሕጂ እስራኤላዊ ዘይኮነ ማለት እዩ። ናይ እስራኤል ናይ ዕብራውያን ወይ ናይ ኣራሚክ ቋንቋ ወይ ከዓ ናይ ዕብራውያን ቋንቋ ዘይኮነ ማለት እዩ። ንሳቶም ከምኡ እዮም ዝዛረቡ ነይሮም። ነገር ግን ብጓና እንድሕር ኢልዎም በቲ ናቶም ዘይኮነ ማለት እዩ። ስለዚ ናይ ጓና ሕጂ እንታይ እዩ? እዚ ዓረብ ጥራሕ ክኸውን ዝኽእል ካሊእ የለን። ምኽንያቱ ኢየሱስ ብናቶም ይዛረብ ነይሩ። ንኢየሱስ ከይበሃል እዚ ማለት እዩ። ሙሴ እውን እዚ ድሕሪ ሙሴ ዝመፀ እዩ ናይ ኢሳያስ። ስለዚ ናይ ዘካርያ፣ የሕያ ወይ ከዓ ዮሃንስ ተባሂሉ ዝጥቀስ፣ ከምኡ እውን ዘካርያ ኣቦኡ ወይ ከዓ ኢየሱስ እውን እንተኾነ እዚኦም ኩሎም በቲ ቋንቋ ናቶም ተዛሪቦም ዝኸዱ ነቢያት እዮም። ነገር ግን ኣብዚ ሕጂ ዝዛረበሉ ዘሎ መን እዩ? ብልሳን ጓና ነዚ ህዝቢ እዚ ክዛረቦ እዩ ዝብል። መን እዩ ብልሳን ጓና እሞ ክዛረቦ? መን እዩ ዝዛረቦ? ስለዚ እንድሕር ርኢና ኣብዚ፣ ኣብ ቁርኣን እንታይ ይብል? ኣብ ሱራ 27:76 إن هذا القرآن يقص على بني إسرائيل أكثر الذين هم فيه يختلفون። እዚ ሕጂ ነቶም ደቂ እስራኤል ይዛረቦም። እቲ ዓብዪ ናይ እስራኤል፣ ናይ በኒ እስራኤል ወይ ከዓ ደቂ እስራኤል ታሪኽ ኣብ ቁርኣን يقص على بني إسرائيل፣ ብዛዕባ በኒ እስራኤል ዝዛረብ ነቶም ደቂ እስራኤል ከዓ ዝዛረቦም፣ ቀጥታ ይዛረቦም ነቶም ያ በኒ እስራኤል እንዳበሉ እውን ኣብ ቁርኣን ይዛረቦም ማለት እዩ። ስለዚ ብዙሕ ንሳቶም ተፈላለዮምሉ ዘለዉ ጉዳያት፣ ብዙሕ ንሳቶም ሎሚ፣ ከምዚ እዩ ከምዚ ዝበሃል ጉዳያት ቁርኣን ቀጥታ ንበኒ እስራኤል ይዛረቦም፣ ቀጥታ ዝኾነ ይዛረቦም ማለት እዩ። ስለዚ እዚ ታሪኽ እዚ ኣብ ቁርኣን ተገሊጹ ይርከብ። ስለዚ ንደቂ እስራኤል ክዛረቦም እንከሎ ብቋንቋኦም ድዩ ይዛረቦም ዘሎ? ኣይኮነን። እንታይ ደኣ? ብልሳን ጓና ነዚ ህዝቢ እዚ ክዛረቦ እዩ። ብልሳን ጓና። ብልሳን ጓና እንታይ እዩ? ብካልእ ቋንቋ። ልሳን ማለት ቋንቋ እዩ። ብካልእ ቋንቋ ዝዛረቡ ተባሂሉ ኣብ ግብረ ሃዋርያት ተጠቒሱ ዘሎ እውን ኣሎ። ብልሳን ጓና። ስለዚ ናይ እስራኤል ቋንቋ ወይ ከዓ ዕብራውያን ናይ ዓረብ ቋንቋስ ንዓኣቶም ጓና እዩ። ናይ ጓና ቋንቋ እዩ፣ ዘይፈልጥዎ ማለት እዩ። ስለዚ በዚ ገይሩ ክርድኦም እዩ። መን እዩ እዚ ነቢ ዝመጽእ? ኢሳያስ ገሊጽዎ ዘሎ ማለት እዩ። ኢየሱስ ከይብሎ፣ ኢየሱስ ብናቶም ቋንቋ ይዛረብ ነይሩ። ብጓና ቋንቋ ገይሩ ከዓ ኣይተዛረቦምን ንዓኣቶም። ኢየሱስ ኣበይ ናይ ቦታ እዩ እሞ ብኻልእ ቋንቋ ገይሩ ንደቂ እስራኤል ተዛረቦም? ኣይተዛረቦን። ምኽንያቱ ንሱ ሓደ ካብኣቶም እዩ። በቲ ቋንቋ ናቱ ገይሩ ኩሎም ነቢያት እቶም ዝመፁ ዝነበሩ ብቋንቋኦም ገይሮም እዮም ነቶም ህዝቦም ዘረድእዎ። ስለዚ ሕጂ ግን ነዚ ህዝቢ እዚ፣ ነዚ ደቂ እስራኤል እዚ ብኻልእ ቋንቋ ዝዛረብ ህዝቢ፣ ነቢ ማለት እዩ። ብኻልእ ቋንቋ ብልሳን ጓና ገይሩ ዝዛረብ ህዝቢ ነዚ ህዝቢ እዚ ከስምዑ እዩ። ብልሳን ጓና ዝዛረብ ነቢ ነዚ ህዝቢ እዚ ከስምዑ እዩ ማለት እዩ፣ ክዛረቦ እዩ። ስለዚ ሓደ ካብኡ ሕጂ እዚ ናይ ነቢ መሓመድ ሰለላሁ ዐለይሂ ወሰለም ምዃኑ ንርኢ ማለት እዩ። ምኽንያቱ ካልእ ተዛረቦም ንደቂ እስራኤል ብካልእ ቋንቋ ገይሩ የለን። ካልእ ነቢ መፅአ ዝብል ከዓ የለን። ንደቂ እስራኤል ዝዛረቦም መን እዩ ሞኒ? ክግለጽ ኣሎ እንድሕር ተባሂሉ እንታይ ኢሉ ተዛሪቦም ንደቂ እስራኤል? ግን ኣብዚ ግን ቀጥታ ያ በኒ እስራኤል እናበለ ኣላህ ስብሓን ወተዓላ ኣብ ብዙሕ ቦታ ይዛረብ ማለት እዩ። ያ በኒ እስራኤል፣ ኣንቱም ደቂ እስራኤል እናበለ ማለት እዩ። إن هذا القرآن يقص على بني إسرائيل። እዚ ቁርኣን እዚ ንደቂ እስራኤል ሲ ይትርኸሎም፣ ይነግሮም ኣሎ። ንደቂ እስራኤል ይዛረቦም ኣሎ። أكثر الذين እንታይ هم فيه مختلفون። በቲ ዓቢ እሳቶም ዝፈላለዩሉ ጉዳያት፣ በዚ ዝበዝሕ ዝፈላለዩሉ ጉዳያት ኣብ ቁርኣን ይረኽብዎ። ስለዚ ናብ ቁርኣን እንተዝምለሱ ነይሮም፣ እንተዝሰምዑ ነይሮም ኣይምተፈላለዩን። ቁኑዕ መንገዲ መሓዙ ነይሮም ማለት እዩ። ኣብ ካልእ ቦታ እውን እንታይ ይብል? ኣብ ኢሳያስ 28:11 ማለት እዩ። 12 እንታይ ይብል? ንሱ እውን ዕረፍቲ እዚኣ እያ፣ ነቲ ድኹም ኣዕርፍዎ፣ እታ መቕሰኒት እዚኣ እያ ኢልዎም ነይሩ። ንሳቶም ግና ምስማዕ ኣበዩ። እታ መቕሰኒት እዚኣ እታ መፅያ ዘላ። ምኽንያቱ ኣላህ ስብሓን ወተዓላ ኣብ ሱራ እንታይ ይብል? ኣብ ሱራ 5:48፣ ቁርኣን وأنزلنا إليك الكتاب بالحق مصدقا لما بين يديه። ንሕና ይብል ኣላህ ስብሓን ወተዓላ وأنزلنا إليك الكتاب፣ ንሕና ነዚ ቁርኣን እዚ ነዚ ክታብ እዚ ነውርደልካ ኣለና፣ بالحق፣ ብሓቂ ከዓ ነውርዶ ኣለና። مصدقا لما بين يديه፣ ነቲ ቅድሚ ሕጂ ዝነበረ መጻሕፍቲ ንዕኡ ዘረጋግጽ ዝኾነ፣ ነቲ ዝነበረ መጻሕፍቲ ንሙሴ ዝወረዶ፣ ንየሱስ ዝወረዶ፣ ነቶም ካልኦት ነቢያት ዝወረዶም ዝኾነ መጻሕፍቲ ብምሉኡ ንዕኡ እንታይ ዝገብር? ዘረጋግጽ ዝኾነ እዚ ቁርኣን እዚ፣ እዚ ክታብ እዚ፣ እዚ መጽሓፍ እዚ ነውርደልካ ኣለና። من الكتاب፣ ስለዚ لما بين يديه من الكتاب ومهيمنا عليه፣ ومهيمنا عليه፣ ነቲ ዝነበረ መጽሓፍቲ ከዓ ብምሉኡ እንታይ ዝገብሮ? ኮንትሮል ዝገብሮ እዩ። እዚ ቁርኣን እዚ እንታይ ኢልዎ? ዝቋጻጸሮ እዩ። ነቲ ቅድሚ ሕጂ ኣውሪድዎ ዝነበረ ፈጣሪ ንዕኡ ብምሉኡ ዝቋጻጸር መጽሓፍ እዩ እዚ። ኣየናይ? እዚ ቁርኣን እዚ። ከመይ ገይሩ ቋጻጸሮ? ከመይ ገይሩ ቋጻጸሮ? እቲ ፈጣሪ ዘምሃሮ ነቶም ነቢያት ዝሰደደሎም ንሙሴ እንታይ ኢልዎ ነይሩ ፈጣሪ? ንሙሴ፣ ንዳዊት፣ ንሰሎሞን፣ ነቶም ኩሎም ነቢያት ያዕቆብ፣ ይስሓቅ፣ ኣብርሃም፣ ንኩሎም እቶም ደቂ እስራኤል ዝነበሩ ብምልኦም ካብ ደቂ እስራኤል ወፃእ ዝኾኑ ነቢያት እውን ዘለዎ ማለት እዩ። ግን ንሕና ኣብዚ ናይ ደቂ እስራኤል ወላ ጥራሕ እንተበልና ነቶም ደቂ እስራኤል እውን ንገዛእ ርእሶም ኣብኡ ዝመፁ ደቂ ያዕቆብ ብምልኦም ካብኦም ዝተስኡ ነቢያት ክሳብ ኢየሱስ ኣትሒዝካ እዚኦም ብምልኦም እቲ እሶም ዘምሃርዎን ዝመፅዎን ጉዳይ ቁርኣን እንታይ ይገብሮ? የስተኻኽሎ። ነቲ ደቂ ሰባት ሕጂ ተፈላለዮምሉ ዘለዉ። ንኣብነት ሕጂ ሓደ ካብኡ እንታይ ናይ የሱስ እዩ። ንየሱስ እንታይ ኢሎሞ? ንየሱስ ገሊኦም ኣምላኽ ኢሎሞ፣ ገሊኦም ከዓ ኖ፣ ንሱ ወዲ ኣምላኽ ኢሎሞ፣ ገሊኦም ከዓ ኖ፣ ኖ፣ ንሱ ሓደ ካብቶም ሰለስተ ኢሎሞ። ኣብ ሰለስተ መንነት ንኣምላኽ ኣብ ሰለስተ መንነት ገይሮም ሲ ሓደ ካብቲ መንነት ናይ ኣምላኽ ከዓ መን ኢሎሞ? ንየሱስ ኢሎሞ ማለት እዩ። ስለዚ ተፈላለየ ኮይኑ ማለት እዚ ተፈላለየ እምነት እዚ እንታይ ገይርዎ? ተፈላለየ ሓሳባት እዚ ቁርኣን ብምሉኡ ነዚ ይምልሶ፣ ይቋጻጸሮ ማለት እዩ። እንታይ ይቋጻጸሮ? ነቲ ጌጋታት የልግሶ። ኣብ ቁርኣን እንታይ ይብል? لقد كفر الذين قالوا إن الله هو المسيح ابن مريم። ወዲ ማርያም መሲሕ ኣምላኽ እዩ ዝበልዎ ሰባት ክሒዶም ኣለዉ ብኣምላኽ ይብል። ስለዚ ንሱ፣ ናቱ ታሪክ ተገሊጹ፣ ዝሓለፈ ናይ ናቱ ጥራሕ፣ ታሪክ ገሊጽና ነርና። ብዛዕባ ካበይ መጺኡ፣ መን እዩ፣ ኣዲኡ መን እያ፣ ኣቦኡ ኣለዎ ድዩ የብሉን፣ ከመይ ኢሉ እዩ ተፈጢሩ፣ ከመይ ኢሉ እዩ፣ ተወሊዱ ዝብል ብዛዕባ የሱስ ኩሉ ተዛሪብና ነርና ዝሓለፈ ግዜ። ስለዚ እዚ ታሪክ እዚ ብምሉኡ ኮንትሮል ዝገብሮ እዩ። ነቲ ሓሶት የልግሶ፣ ነቲ ሓቂ ግን ተቋጻጺሩ፣ ነቲ ሓቂ እዝን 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 ታሪክ እዩ ነይሩ ኢሉ ዝዛረብ ዝኾነ መጽሓፍ እዩ ይብል። ኣየናይ? እዚ ቁርኣን እዚ። فاحكم بينهم بما أنزل الله። በቲ ናባኻ በቲ ውሪድልካ ዘሎ መጽሓፍ ብኡ ፍረድ ይብል። ብኡ ጌርካ ፍረዶም። ولا تتبع أهواءهم። እቲ ናቶም ስምዒት ኣይትከተል። ናቶም ስምዒታት፣ ናቶም ሓደሽቲ ትምህርቲ፣ ናይ ሰብ ዘምሃሮ ትምህርቲ እንዳኸዱ ናታቶም ኣይትከተል። عما جاءك من الحق፣ ካብቲ መጺካ ዘሎ ካብቲ መጺካ ዘሎ ሕጂ ቁርኣን፣ ካብዚ መጺካ ዘሎ ሕግታት ስርዓትን ካብኡ ልጊስካ በቲ ናቶም ስምዒት ኣይትኺድ። ምኽንያቱ እቲ ቅድሚ ንዓኣቶም ኣጥፊእዎም ዘሎ ንሱ እዩ ኣጥፊእዎም ዘሎ። ካብቲ ናይ ሙሴ ርሒቖም፣ ካብቲ ናይ የሱስ ርሒቖም፣ ኩሉ እቲ ኣልጊሶሞ እቲ ሕግታት ኣይገብርዎ። ሕጂ መጨረሹ ከዓ ናይ ሕግታት ዝበሃል ከም ዘየለ ገይሮሞ ማለት እዩ። ብሕጊ ይኮንና ንኸይድ፣ ብእምነት ኢና ንኸይድ ዝብሉ ከዓ መፂኦም ማለት እዩ። ሕግታት ዝበሃል ነገር ኣፍሪሶሞ ብምሉእ ውዲቖሞ ማለት እዩ። እዚ ከዓ ሓደ ካብቲ ናይ ሰይጣን ዝገብሮ ስራሕ እዩ። ሰይጣን እንታይ ይገብር? እቲ ናይ ፈጣሪ ሕግታት ብምሉኡ ከም ደይሰርሕ ገይሩ ብስምዒቶም ጥራሕ ከም ዝኸዱ ገብሮም። ስለዚ ሊኩሊ ጀዓልና ሚንኩም ሽርዓተን ወሚንሃጃ ማለት ሽርዓ እንታይ ማለት እዩ? ሸሪዓ ማለት እዩ። ሸሪዓ ንኹላትኩም ሲ በቢ ዝመፅዎ ንሳቶም ነቢያት ንኹላቶም እንታይ ገይረ ይብል? ሽርዓቱን ወመንሃጃ፣ ሽርዓተን ወሚንሃጃ እንታይ ገይረ ይብል? ሕግን ስርዓተን ሲ ገይረልኩም። ስለዚ ንኹሎም ነቢያት ዝመፀ ንሙሴ ይኹን ንየሱስ ይኹን ንነቢ መሓመድ ይኹን ንቅድሚ ሰለላሁ ዐለይሂ ወሰለም ኩሎም ሰላም ይኹኖም ቅድሚ ሕጂ ዝነበሩ ነቢያትን ንዕኦም ብምልኦም በብናቶም ዝኾነ ሕግን ስርዓትን ሂብና ንሰዶም ነርና። ሓደ ዓይነት ሕጊ፣ ሓደ ዓይነት ስርዓት ኣይኮነን ዝመፅእ። ኣብቲ ሽዑ ዝነበሩ ሰባት ሕጊ ስርዓትን ዝወርድ ንበይኑ፣ ድሓር ዝመፅእ ንበይኑ፣ ከምኡ እንዳበለ ዝመፀ እዩ። ስለዚ ንኹሎም ሕግን ስርዓትን ሂብና ሰዲድና እዮም ይብል። ከምኡ ጌርና ኣለዎም ንኹሎም በብናቶም ህዝብን በብናቶም ዘመንን ዝሰማምዖም ሕግታት ጌርና ኣለዎም። ስለዚ ሕጊ ተለዋዋጣይ ማለት እዩ። እቲ ሕግታት ክለዋወጥ ይኽእል እዩ። ወለው ሻአ ኣላህ ለጀዓለኩም ኡመተን ዋሒዳ። ኣላህ ተዝደሊ ነይሩ እኮ፣ ፈጣሪ ተዝደሊ ንኹላትኩም ሓደ ህዝቢ ምገበረኩም ነይሩ። ቀደም እኮ ሓደ ህዝቢ እዩ ነይሩ። ሓደ ዓይነት እምነት ዘለዎ፣ ሓደ ዓይነት እምነት ዘለዎን ሓደ ህዝቢ እዮም ነይሮም። ድሓር እንዳተፈላለየ፣ እንዳተፈላለየ ኸይዱ። ስለዚ ኣላህ እንተዝደሊ ነይሩ እኮ ሓደ ህዝቢ ጥራሕ ገይሩ ስቕ መበለ ነይሩ። ከም ደይተፈላለዩ ምገበረኩም። ነገር ግን ወላኪን ሊየብልውኩም፣ ሹፉ፣ ሊየብልወኩም ፊማ ኣታኩም፣ በቲ መጺእኩም ዘሎ ክፍትነኩም ነቢያት ሰዲዱልኩም በዚ ክትፍተኑ ኣለኩም እምበር። እንታይ ደኣ ፈተና ዶ፣ ገነት ኣላ እኮ። እታ ገነት እኮ ስኢልካ ኣይትሓልፋን ኢኻ። ፈተና ኣሎ ነቲ ገነት ዘእቱ። ነዚ ፈተና እዚ ክትሓልፎ ኣለካ ማለት እዩ። ስለዚ ኣብዚ ዓለም እዚኣ መጺና ዘለና ከዓ ንፈተና እዩ፣ ክንፍተን ኢና መጺና ዘለና። ትኽክል መንገዲ ሒዙ ዝኸደ፣ ሕራይ ኢሉ በቶም ናይ ነቢያት መንገዲ ዝኸደ እንታይ ይኸውን ማለት እዩ? ይዕወት። እምቢ ዝበለ ከዓ ይወድቕ ማለት እዩ። ፈስተቢቁ ልኸይራት፣ ናብ ጽቡቕ ተኸታተሉ፣ ንጽቡቕ ነገር ተቐዳደሙ ይብል ኣላህ ስብሓን ወተዓላ። ናብቲ ጽቡቕ ተቐዳደሙ፣ ናብቲ ናይ መንገዲ ነቢያት ንዑ ክትበሃሉ እንከለኹም ናብኡ ተቐዳደሙ። ምኽንያቱ ክትከዱ ኢኹም ካብዛ ዓለም ከይትኸስሩ። ኢለላሂ መርጂዕኩም፣ ናብ ኣላህ ኢኹም ክትምለሱ እኮ ድሓር። ተፈጢርኩም ኣለኹም፣ ሕጂ ኣብዛ ዓለም ኣለኹም፣ ክትምለሱ እንተኾንኩም ከ ናበይ ኢኹም ግደ ትምለሱ? ናብ ኣላህ ክትምለሱ ኢኹም። በል ነንበይንኹም ኩላትኩም ክትምለሱ ኢኹም። ኢለላሂ መርጂዕኩም ጀሚዓ፣ ኩላትኩም ክትምለሱ ኢኹም። ፈዩነቢእኩም ቢማ ኩንቱም ፊህ ተኽተሊፉን፣ በቲ ንስኻትኩም ተፈላሊኹምሉ ዝነበርኩም ከዓ ኣብ መዓልቲ ትንሳኤ ኩላትኩም ክዝረበኩም እዩ። ሽዑ ፍርዲ ዝወሃበሉ ግዜ ስለ ዝኾነ መን እዩ ሓቂ ዘሎ፣ መን እዩ ሓሶት ዘሎ፣ ሽዑ ኣላህ ከዓ ኩሉ ክነግረኩም እዩ ይብል። ስለዚ እዚ ካብቲ ነገራት ንደቂ እስራኤል ዝመፀ እዩ። ስለዚ እዚ ቁርኣን እዚ ነቲ ዝነበረ መፅሓፍ ተቋፃፂሩ ነቶም ደቂ እስራኤል ንዑ እዚ ትኽክል መንገዲ ኢሉ ዝኸይድ መፅሓፍ እዩ። ግን ንሳቶም ኣብዮም ማለት እዩ። ራይታ። ከምኡ እውን፣ ኣብ 13 እውን ድሕር ርኢና ማለት እታ ኣንቶ ንገብራ ነበርና ናይ ኢሳያስ ማለት እያ። ናይ ኢሳያስ 28 ምዕራፍ 28 ቁፅሪ 13 እውን ተሪእና። ስለዚ ከዓ ቃል እግዚኣብሔር ንዓታቶም ትእዛዝ ኣብ ልዕሊ ትእዛዝ፣ ትእዛዝ ኣብ ልዕሊ ትእዛዝ፣ ባህሊ ኣብ ልዕሊ ባህሊ፣ ሒደት ኣብ ርእሲ ሒደት ኣብቲ ክኾኖም እዩ። ክኸዱ ከለዉ ከዓ ጥንቅልዒት ወዲቖም ክስበሩን ክፍንጠሩን ክተሓዙን እዮም። ስለዚ እቲ ሓድሽ ሕግታት ምስ መፀ ግን ንሳቶም እምቢ ኢሎም በቃ እንተኣሽሙ ክገብሩ እዮም ማለት እዩ። ጥንቅልዒት ወዲቖም ክስበሩ እዮም። እዚ እቲ ናይ መፅሓፍ ኣገላልፃ እዩ። ንሳቶም ክወድቁ እዮም ማለት እዩ። እንድሕር ደኣ ዘይክተልዎ ኮይኖም ክወድቁ እዮም። ሽዑ እቲ ሓድሽ ሊሳን መፂኡ ብኻልእ ሊሳን ክዝረቦም ከሎ እምቢ እንድሕር ኢሎም ማለት እዩ። ስለዚ ኣቱም መላገፅቲ፣ ኣቱም ነዚ ኣብ ኢየሩሳሌም ዘሎ ህዝቢ እተምልኹ ቃል እግዚኣብሔር ስምዑ። ንስኻትኩም ከዓ ምስ ሞትሲ ኪዳን ተኣሳቲና፣ ምስ ሲኦል ድማ ተዋዓዒልና፣ ንሓሶት ጸግዕና፣ ንጥልመት እውን ከውልና ጌርና ኢና እሞ መዓት ከም ደምሳሲ ውሒጅ ኮይኑ ምስ ዝሓልፍ ኣባናስ ኣይክበጽሕን እዩ ትብሉ ኣለኹም። ስለዚ ምኽንያቱ እዚ ወላ ኣብ ቁርኣን እውን እንታይ ኢሉ ገሊጽዎ? እቶም ይሁዳውያን እንታይ ይብሉ ነይሮም? "نحن أحباء الله" ይብሉ ነይሮም፣ ወይ ከዓ "نحن أبناء الله" ይብሉኻ። ሕጂ "ንሕና እኮ ደቂ ኣምላኽ ኢና" ክብሉ ይሰማዕኩም ሰባት፣ "ደቂ ኣምላኽ ኢና እኮ፣ ንሕና እቶም ፍቱዋት ደቂ እግዚኣብሔር፣ ደቂ ኣምላኽ ኢና።" ሕጂ ናብ ኣምላኽ ዝቐረቡ ኮይኖም ይዛረቡ ማለት እዮም። ንሳቶም ርሑቓት እንከለዉ እኳ እዮም፣ ግን ዘረብኦም "ንሕና፣ ንሕና፣ ንሕና" ብሉ። ወላ ደቂ እዞም እስራኤላውያን እንድሕር ሪኢኹሞም ካብ ካልኦት ህዝብታት ንላዕሊ ናብ ፈጣሪ ዝቐረቡ ንነብሶም ገይሮም ይወስድዋ ማለት እዮም። ካብ ካልእ ህዝቢ ንላዕሊ ልክዕ ካብኣቶም ብዙሓት ነቢያት መጺኦም እዮም። ግን ንሳቶም ተቐቢሎም ድማ ኣይተቐበሉን እዩ ዘሎ እቲ ጸገም። ብዙሓት ነቢያት ክመጹ እንከለዉ እቶም ዝኣምኑ ዝነበሩ ግን ውሕዳት እዮም። እቶም ዝበዝሑ ህዝቢ ከዓ ገሊኦም የጥፍኦም ነይሩ ፈጣሪ። ከምዚ ናይ ኖህ፣ ከምዚ ናይ ሎጥ ህዝቢ ዝደምሰሶም ዓይነት ማለት እዩ። ስለዚ እዚኦም ከምኡ እንዳበሉ ዝኸዱ ዝነበሩ ሰባት እዮም። ነገር ግን ውሕጅ ከም ውሕጅ መጺኡ ክጸራርጎም እዩ ማለት ነዚኣቶም። ስለዚ ኣብ 13 እንታይ ሽሙ እንድሕር ርኢና እውን ከምኡ እንታይ ይብል? ኣብ ኢሳያስ 21:13 ጾሩ ብዛዕባ ዓረብ ምናልባት እዚ ገሊጽናዮ ንኸውን ዝሓለፈ ግዜ፣ ምኽንያቱ መጀመርያ ክንጅምር ከለና ጾር ከም ዝነበረ እዩ ዝገልጽ። ጾሩ ብዛዕባ ዓረብ እውን ተገሊጹ ነይሩ። እዚ ጾር እዚ ብዛዕባ ዓረብ ኣቱም ቃፍላይ ዴዳን ኣብ ዱር ዓረብ እትሓድሩ ኢሉ ይዛረብ ማለት እዩ። እዚ ነቶም ሰብ ቄዳር ጀጋኑ እግዚኣብሔር ኣምላኽ እስራኤል እዚ ተዛሪቡ እዩ እሞ ካብ ቀጽሪ መንተግ እቶም ጀጋኑ ደቂ ቄዳር ዘትርፍ ሒደት እዩ። ስለዚ እቶም ደቂ ቄዳር ተላዒሎም ኣብ ውሽጢ ደቂ ቄዳር ከኣ እቲ ትኽክል መንገዲ ዘይሓዝዎ መንገዲ እቶም ቁኑዓት ምስኣቶም ተዋጊኦም ከም ዝድምስስዎምን ከም ዝቆጻጸሩን ዝገልጽ እዩ ማለት እዩ። ምስቲ ጾር ናይ ዓረብ ኢሉ ኣምጺዎ ዘሎ ኣብ ኢሳያስ 21:13 ማለት እዩ። ከምኡ እውን ኣብ ዳንኤል እንታይ ይብል? ብዘመን እዞም ነገስታት እዚኣቶም ኣምላኽ ሰማይ ንዘለኣለም ከቶ ኣይትጠፍእን። ሕጂ ኣምላኽ ሰማይ ሲ ንዘለኣለም ኣይትጠፍእን እያ ይብል። እዚ እንታይ ማለት እዩ? ኩሉ ግዜ ኣመንቲ፣ ቁኑዓት ኣመንቲ በቲ ፈጣሪ ዝወረዶ ኩሉ ግዜ ተኸተልቲ ኣለዉ። ኣይጠፍኡን እዮም ኣብ ዓለም። ንኣብነት ሕጂ ኣብ ናይ ሙሴ ዝነበረሉ ግዜ ቁኑዓት ሰባት ናይ ብሓቂ ኣለዉ ኩሉ ግዜ ክሳብ እቲ የሱስ ዝመጽእ ወይ ከዓ ብድሕሪኡ ነቢ ዝመጽእ ማለት እዩ። ዳርጋ ኣብ መንጎ ሙሴን ኣብ መንጎ የሱስን ሲ ካልኦት ዝነበሩ ነቢያት ብምልኦም ነቲ ናይ ሙሴ ሕጊ ሪፍሬሽ ዝገብሩ እዮም። ነቲ ናይ ሙሴ ሕጊ እንታይ ሽሙ ዝገብሩ እዮም? ዝሕድሱ እምበረ ሓድሽ ሕግታት ስርዓታት ሒዞም ኣይመጹን። ግን በቲ ናይ ሙሴ ዝነበረ ሕጊ ንዕኡ እንዳረስዑ ምስ ከዱ ደቂ እስራኤል ብስምዒቶም ክኸዱ ምስ ጀመሩ ነቢ መጺኡ ከዓ እንደገና እንታይ ሪፍሬሽ ገብሮ ማለት እዩ። ግን ከምዚ ክንብል ከለና ደቂ እስራኤል ዳርጋ ካብ ነቢያት ሲ ኣይወፁን። ሓደ ነቢ ክመውት እንከሎ እቲ ሓደ ይትካእ። ሓደ ሓደ ግዜ እውን ክልተ ነቢያት ብሓደ ዝመፅሉ ግዜ እውን ነይሩ እዩ ማለት እዩ። ወላ ሰለስተ እውን ነይሩ እዩ ኣብ ደቂ እስራኤል። ንኣብነት ዘካርያስን የሕያን ክልተ ነቢያት እዮም። ሳልሳዮም ከዓ ድሓር ኢየሱስ መጺኡ ምስኦም ማለት እዩ። ዳርጋ እቲ ግዜ ዝነበሩሉ። ኣብ ካልኦት እውን ከምኡታት ብዙሓት ኣለዉ። ስለዚ ደቂ እስራኤል ብምንታይ እዮም ዝምርሑ ነይሮም? ንጉሳት ኣለዎም ካልኦት ማለት እዮም። እዞም ናይ ኣውሮፓ ናይ ምጥዓውያን ዝበሃሉ ወይ ከዓ ጣዖታውያን፣ ኩሉ ግዜ እቶም ጣዖታውያን ነቲ ከባቢ ይገዝእዎ። እቶም ይሁዳውያን ድማ በቶም ናይ ነቢያት ይምርሑ ማለት እዮም። ብጀካ ኣብ ግዜ ናይ ሰሎሞንን ናይ ዳዊትን እዚ እቲ ንግስና ናቶም ነይሩ። ብድሕሪኡ ዝመፁ ግን ኩሎም ካልኦት እዮም ዝገዝእዎም ነይሮም። ሕጂ እዚ እንድሕር ርኢና ብዘመን እዞም ነገስታት እዚኦም፣ ነገስታት ኣምላኽ ሰማይ ንዘለኣለም ከቶ ኣይትጠፍእን እያ። ወላ ነገስታት ይሃሉ እቲ ናይ ሃይማኖት ዝኾነ ተኣሽሙ ግን ኣይጠፍእን እዩ። ኩሉ ግዜ ነቢያት ኣለዉ። ግዝኣታ ንኻልእ ህዝቢ ዘይወሃብን መንግስቲ ክትንስእ እዩ። ሕጂ ግን ድሕሪ እዚ እታ ናይ መንግስቲ ሰማይ ዘይትጠፍእ ዘለኣለማዊት ዝኾነት ንኻልእ ህዝቢ ዘይወሃብ መንግስቲ ክትንስእ እዩ። ሕጂ ንኹለን እዘን መንግስትታት እዚኣተን ክትጭፍልቐን ከተጥፍአን እያ። ንሳ ግና ንዘለኣለም ክትቀውም እያ። እዚ ብትኽክል እንድሕር ርኢናዮ መጀመርያ ንኻልእ ህዝቢ ኣይወሃብን ዝብል መንግስቲ ማለት እዚ ናይ መንግስቲ ኣምላኽ ንኻልእ ህዝቢ ኣይትወሃብን እያ እንድሕር ኢሉ ነቶም እስራኤላውያን ካብ እስራኤል ኣይትወፅን እያ ማለት ኣይኮነን። እዚ ሓደ ኣሎ። ነቶም ደቂ እስራኤል ካብኣቶም ኣይትወፅን እያ እዛ መንግስቲ ንኻልእ ህዝቢ ኣይትወሃብን እያ ኣይኮነን ዝብል ዘሎ። ምኽንያቱ ኣብ ማቴዎስ 21:43 ስለዚ ድማ እታ መንግስቲ ኣምላኽ ካባኻትኩም ክትውሰድ እያ ፍሪኣ ንዝፈሪ ህዝቢ ክትወሃብ እያ እብለኩም ኣለኹ ዝብል እውን ናይ ማቴዎስ ርኢና ኢና። ኢየሱስ ከምኡ ዝበሎ ማለት እዩ። ስለዚ ካብ ደቂ እስራኤል እቲ ንግስና ናይ መንግስቲ ኣምላኽ እንድሕር ኢሉ ሕጂ ምስቲ ናይ ዘመናዊ ንግስና ኣይተወዳድርዎ። መንግስቲ ኣምላኽ ክብል ከሎ እቲ ናይ ነቢያት ሒዞሞ ዝመፁ ሓቀኛ ዝኾነ እምነት ማለት እዩ። እዚ ግን ኣይጠፍእን እዩ። ስለዚ ሕጂ ግን ብዘመን እዞም ነገስታት ኣብ ዝበዝሑሉ ግዜ መንግስቲ ኣምላኽ ከዓ ሓንቲ ክትመፅእ እያ ማለት እዩ። እዚኣ መንግስቲ ኣምላኽ እዚኣ ምስ መፀት ግን ንኻልእ ህዝቢ ዘይትወሃብ መንግስቲ ክትነግስ እያ። ንኻልእ ህዝብስ ኣይትወሃብን እያ ብላ ኣሎ። ስለዚ ንኻልእ ህዝቢ ዘይወሃብ ህዝቢ፣ ዘይወሃብ ንግስና እንድሕር ኮይኑ እዚ ንግስና እዚ ናይ ደቂ እስራኤል ድዩ ኣይኮነን? ተመሊስና ክመጻኩም እየ። ድሕሪ እዛ መሰጋገሪት ክንቅጽላ ኢና። ምሳይ ጽንሑ። ብምኽንያት ዝተባረኸ ወርሒ ረመዳን ኣብ ሰላም መርበብ ሓበሬታ ንገበርቲ ሰናይ ትካላት ብነጻ ምልክታታት ክገብሩን ናይ ግለዋይ ንግዲ ትካላትን ኩባንያታትን 50% ብምጉዳል ፍርያቶም ንህዝቢ ከፋልጡ ዕድል ይህብ። ሕጂ ኣቐዲምኩም ቦታ ሓዙ። ኣሰላሙ ዓለይኩም ወረሕመቱላሂ ወበረካቱ። ተመሊሰኩም ኣለኹ። ሕጂ እንታይ ንገልጽ ነርና? ግልጽ ክኾነልኩም ክደጋገም ከሎ እውን ሓደ ሓደ ግዜ፣ ይርዳእካ ይዕር እዩ። እንታይ ንማለት እዩ? ኣብዚ ክልተ ነገር ኣሎ። ሕጂ ብዛዕባ እቲ መንግስቲ ኣምላኽ ይዛረብ ዘሎ፣ ኣምላኽ ሰማይ ዝበሎ ማለት እዩ። ሕጂ ኣምላኽ ሰማይ ንዘለኣለም ዝጸንሕ ኣሎ። ንደቂ እስራኤል ግን እታ መንግስቲ ኣምላኽ ካባኻትኩም ክትውሰድ እያ ይብሎም። ሕጂ እዚ ክልቲኡ ዝጻረር እዩ ሓቀይ። ማለት ኣብ ዳንኤል፣ ኣብ ግዜ ዳንኤል ተዛረቦ፣ ከም ትንቢት ተዛረቦ። ዳንኤል እንታይ እዩ? ብዘመን ንዘመን ማለት እዩ። እዞም ነገስታት፣ ብዙሓት ነገስታት ኣብዚ ዝነብሩሉ ዘመን ኣምላኽ ሰማይ ንዘለኣለም ከቶ ኣይትጠፍእን፣ ግዝኣታ ንኻልእ ህዝቢ ዘይወሃብን መንግስቲ ክትንስእ እዩ። ንኹለን እዘን መንግስታት እዚኣተን ከዓ ክትጨፍልቕ እያ፣ ከተጥፍአን እያ፣ ንሳ ግና ንዘለኣለም ክትቀውም እያ። ስለዚ ሕጂ ኣብቲ ናይ መንግስቲ ኣምላኽ ንምጻእ፣ ኣየነይቲ እያ ከምኡ ገይራ? ዝጠፍአት ኣላ ዶ እንድሕር ኢልና፣ ዘይጠፍአት ዳርጋ ናይ ደቂ እስራኤል ዘይጠፍአ የለን፣ ኩሉ ጠፊኡ እዩ፣ ኣጥፊኦም እዮም ንሳቶም። ወላ እውን ባዕሉ ኢየሱስ እንታይ ኢሉ ኣሎ? ስለዚ ድማ ኣብ 21:43 ማቴዎስ፣ ስለዚ ድማ እታ መንግስቲ ኣምላኽ ካባኻትኩም ክትውሰድ እያ። ስለዚ ክትውሰድ እያ እንድሕር ኢሉ፣ እቲ መንግስቲ ኣምላኽ ዝበሃል ካብኣቶም ክውሰድ ምዃኑ ይዛረብ ኣሎ ማለት እዩ። ሕጂ ተመሊስና ናይ ዳንኤል ክንርኢ እንከለና፣ እቲ ናይ ዳንኤል ተዛረቦ እንታይ እዩ ዝብል ዘሎ? ንኻልእ ህዝቢ ዘይወሃብ ዝኾነ መንግስቲ እዩ ዝብል ዘሎ። ስለዚ ብድሕሪ እዚ ዝመጽእ እዩ ማለት እዩ። ምኽንያቱ ተወሲዱ ኦልሬዲ ናይ ደቂ እስራኤል ተወሲዱስ ንኻልእ ህዝቢ ከም ዝወሃብ ኢየሱስ ስለ ዝገለጸ ማለት እዩ። ኦኬ፣ እቲ ፍረ ኸ ንመን እዩ ክወሃብ? ንኻልእ ህዝቢ ኢሉ፣ ንዝፈሪ ህዝቢ ክትወሃብ እያ። ነቲ ዝፈሪ ህዝቢ ክትወሃብ እያ በል። ስለዚ ንኹለን መንግስታት ከዓኒ ክትጭፍልቐን እያ። ንኹሉ መንግስታት እንዳሰዓሩ ኸይዱ ማለት እዩ። እንድሕር ሪኢኹም ብዙሓት መንግስታት ዝነበራ ኣብ ሕጂ ዳርጋ ፍርቂ ዓለም ክንብል ንኽእል ናይ እስልምና መንግስታት ኮይነን ኣለዋ ማለት እየን። ስለዚ፣ ከምኡ ዝገበረት ናይ መንግስቲ ኣምላኽ የለን ክሳብ ሎሚ ማለት እዩ። እሳ ኸዓ ንዘለኣለም እያ ኢልዋ። ዘለኣለም ዘይትጠፍእ ዝኾነት፣ ዘይትጠፍእ። ናይ ሰሎሞን ክብሉ ክእሉ እዮም። ናይ ሰሎሞን ሕጂ ኣብቲ ግዜ እውን ብርቱዕ ተኣሽሙ እዩ ነይሩ። ነገር ግን ናይ ሰሎሞን ጠፊኡ ሕጂ የለን። ናይ ሰሎሞን የለን። ግን እዚኣ እንታይ እዩ ዝብላ? ንኻልእ ህዝቢ ዘይትወሃብን መንግስቲ ዘይትጠፍእን እያ ኢልዎ። ንኹለን እዘን መንግስታት እዚኣተን ክትጭፍልቐን ከተጥፍአን ግና ንዘለኣለም ክትቀውም እያ፣ ንዘለኣለም። ስለዚ ብኸምኡ እዩ ከዓኒ እስልምና ናይ መጨረሻ ኪዳን ዝበሃል። እስልምና ሕጂ ቁርኣን ናይ መጨረሻ ኪዳን እዩ። ነቢ መሓመድ ከዓ መደምደምታ ናይ ነቢያት እዮም። መደምደምታ ናይ ነቢያት እንድሕር ኮይኖም ብድሕሪኡ ነቢ የለን ማለት እዩ። በዚ ናይ ጉዳይ ናይቲ መንግስቲ ካብ ደቂ እስራኤል ዝውሰድ ምዃኑ፣ ናይ መንግስቲ ኣምላኽ ካብኣቶም ዝኸይድ ምዃኑ፣ ኣብ ካልእ ቦታ እውን ርኢና ነርና ዝሓለፈ ግዜ፣ በቶም ብዓሻ ህዝቢ ገይረ ከቕንኦም እየ ገለ ዝብል ማለት እዩ። ስለዚ ዝሓለፈ ስለ ዝተዛረብናሉ ምናልባት ክንቅጽል ይሓይሽ። ስለዚ በታ መዓልቲ እቲኣ ከዓ እግዚኣብሔር ምስ ኣብርሃም ከምዚ ኢሉ ኪዳን ኣተወ። እዛ ምድሪ እዚኣ ካብ ሩባ ግብፂ ክሳብ እቲ ዓብዪ ሩባ፣ እቲ ሩባ ኤፍራጥስ ክኸይድ ይብል። ማለት እዚ ኩሉስ ክህበካ እዩ ዝብሎ ዘሎ። እቲ ናይ እግዚኣብሔር ዝብሎ ዘሎ፣ ኪዳን ናቱ ማለት እዩ። ምስ ኣብርሃም እዩ ሕጂ፣ ንኣብርሃም ይዛረቦ ዘሎ። ካብ ግብፂ ክሳብ ኤፍራጥስ። ኤፍራጥስ ሕጂ ኣልፉራት ይበሃል። ፉራት እንድሕር ርኢና፣ እዚ ፉራት ኣየና እዩ? ኣብዚ ናይ ወሽመጥ ናይ ዓረብ ዘሎ ማለት እዩ። ክሳብ ኣብኡ እዩ ዝኸይድ። ካብ ግብፂ ጀሚሩ ክሳብ ታሕቲ ይወርድ ማለት እዩ። እዚ ኩሉ ብቱርኪያ ገይሩ እውን ብምሉኡ ከባቢ ገይሩ ዝኸይድ ሩባ ኣሎ። ኤፍራጥስ ይበሃል። ስለዚ እዚ ክትርእይዎ ትኽእሉ፣ ፉራት ይብልዎ ማለት እዩ። ወላ እዚ ናይ ፉራት እውን ኣብ ሓዲስ ረሱል ሰለላሁ ዐለይሂ ወሰለም ተገሊጹ ኣሎ። ኣብ ሰሒሕ ቡኻሪ 7119 እውን ተገሊጹ ኣሎ። እዚ ናይ ፉራት ማለት እዩ። እዚ ናይ ፉራት ሲ እቲ ጎቦታት ናይ ፉራት፣ ብወርቂ ዘብለሉ ግዜ ክመጽእ እዩ። እቲ ወርቂ ናቱስ ዝወፃሉ ግዜ ክመጽእ እዩ። ስለዚ እዚ ወርቂ ናቱ ምስ ተገለጸ ወይ ከዓ ምስ መጸ ኣብኡ ግዜ ዘርከበ ሰብ ነቲ ወርቂ ኣይውሰዶ ይብሉ። ነቲ ወርቂ ኣይውሰድ ካብኡ። ምኽንያቱ ኣብቲ ናይ መጨረሻ ዘመን እቲ ጎቦ ወርቂ ዝኾነሉ ግዜ፣ እቲ ወርቅነቱ፣ ንላዕሊ ዘውፃሉ ግዜ እዩ ማለት እዩ። እዚ ብኸምዚ መልክዕ ተገለጸ ኣሎ ማለት እዩ። ስለዚ፣ እዚኦም እዮም እቶም ኣብ ተገሊጹ ዘሎ ኣብ መጽሓፍ ቅዱስ ተገሊጹ ዘሎ ብዛዕባ ነቢ መሓመድ ካብቲ ሓደ ሓደ ነገራት እዚ እዩ። እቲ ናቶም ሃይማኖት ወይ እቲ ዝመጽእ ናይ መንግስቲ ኣምላኽ ዘለኣለም ዝነብር ምዃኑ። ስለዚ፣ ኣብ ካልእ ሕጂ እንታይ ክንርኢ ንኽእል? ኣብ ዘፍጥረት 49:10 እውን ከምኡ ሺሎ ክሳብ ዝመጽእ ካብ ይሁዳ በትሪ ዘንጊ ክሳብ ገዛኢ ክሳብ ካብ ማእከል ኣእጋሩ ኣይዝንብልን፣ ህዝብታት ይእዘዝዎ ዝብል ከዓኒ ንነቢ መሓመድ ተገለጸ ምዃኑ ንርኢ ማለት እዩ። እዚኦም ከኣቶም ደቂ እስማዒል ኣብ 27፣ ኣብ 25 ማለት እዩ፣ 13 ዝገለጾ ዘፍጥረት ኣስማት ደቂ እስማዒል ኢሉ ዝገለጾ እዚኦም ህዝብታት እዚኦም ብምልኦም ክእዘዝዎ እዮም ኢሉ ዝገለጾ ንርኢ ማለት እዩ። ምኽንያቱ፣ ኣይሁዳውያን እንታይ እዮም ነይሮም? ኣብ መዲና ንነቢ መሓመድ ሰለላሁ ዐለይሂ ወሰለም ይጽበይዎም ነይሮም። ሰለስተ ቀቢላ፣ ዓበይቲ ቀቢላ፣ ይጽበይዎም ነይሮም። እዚኦም ካብ ዘለዋውያን እዮም ይብሎም፣ ዘለዋውያን። ሕጂ ካብኣቶም ሓደ እውን፣ መን ዝበሃል ኣሎ? የሁዲ ራቢ ቢን ኣልሓባን ይበሃል፣ ወይ ከዓ ቢን ሓሳን ይብልዎ። እዚ ሓካም ዝነበረ ማለት እዩ። ሓክም ወይ ከዓ ሓካም ዝነበሩ ኣቕሽሽቲ ናይ ኣይሁዳዊ ማለት እዩ። ከምዚ ቀሺ ናይ ይሁድ። እዚ ከዓኒ እዚ ካብ ሱርያ ናብ መዲና መጺኡ። ሽዑ እንታይ ይገልጽ እሱ? ንምንታይ ኢኻ መጺኻ ኢሎም ክዛረብዎ እንከለዉ እንታይ ይብል? ካብቶም ኣቕሽሽቲ ስለ ዝኾነ እቲ ነቢይ ዝመጽእ ናይ መጨረሻ ዘመን ኣብዚ እዩ ዝመጽእ፣ ስለዚ ኣብዚ ኮይኑ ክቕበሎ እየ ኢሉ ኣብኡ ኮይኑ ይጽበይ ነይሩ ማለት እዩ። ሓደ ካብቲ መርትዖ እቶም ኣይሁዳውያን ናብቲ ቦታ ዝኸድሉ ምኽንያት ሓደ ዓብዪ እንታይ እዩ ነይሩ? ንመዲና ዝተቐመጥሉ ነዚ ነቢይ እዚ ክከታተሉ ኢሎም፣ ነዚ ነቢይ እዚ፣ ክመጽእ እዩ ኢሎም ይጽበይዎ ምንባሮም ዝገልጽ እዩ ማለት እዩ። እዚ ሓደ ካብቲ ዝተገለጸ እዩ። ስለዚ፣ ኣብ ካልእ ቦታ ብፍሪኦም ከተለልይዎም ኢኹም፣ ካብ እሾኽ ዶ ወይኒ ይቕንጠብ፣ ካብ ተኾርባስ በለስ፣ ከምኡ ኸስ እቲ ጽቡቕ ኦም ጽቡቕ ይፈሪ፣ እቲ ክፋእ ኦም ከዓ ክፋእ ይፈሪ ኢሉ ማቴዎስ 7:16 ገሊጽዎ ንርኢ ማለት እዩ። ስለዚ እዚ ሕጂ ክትምርምር፣ የገድድካ ማለት እዩ፣ ንኽትምርምር። ምኽንያቱ ካልእ ሃይማኖት መጺኡ ከም ምስልምና ገይሩ ዝኸደ፣ ከም ምስልምና ገይሩ ዘሰዓረረ የለን። ኣብ እስልምና እቲ ስነ ምግባራት ናይ እስልምና ቀስ ኢልካ ምስቶም ሙስሊሚን እንተ ደኣ ርኢኻዮ፣ ክሰግዱ ከለዉ፣ ክጾሙ ከለዉ እንተ ደኣ ርኢኻ፣ ምስቶም ነቢያት ኢኻ ተተሓሕዞ። ምስቶም ነቢያት ኢኻ ተተሓሕዞ ማለት እዩ። ሓደ ካብቲ ዝሓለፈ ግዜ ቀሺ ገብረ ኣረጋዊ ደስታ፣ ድሓር መሓመድ ኑር ተባሂሉ ማለት እዩ፣ መሓመድ ኑር ገብረ ኣረጋዊ ደስታ ዝመስለመ፣ ንሱ ሓደ ካብቲ ምስኡ ተዘራርብ ኩሉ ግዜ ዝበለኒ እንታይ እዩ ነይሩ? ነቶም ሙስሊሚን ክርኢ ከለኹ ክሰግዱ እንከለዉ ብጣዕሚ ይገርመኒ ነይሩ ይብል። ክሰግዱ ከለዉ፣ ብሓንሳብ ኮፍ ኢሎም ክሰግዱ ከለዉ ስኒ እቲ እሶም ዝገብርዎ ሰላት ምስቶም ናይ ነቢያት ተተሓሕዞ ይተኣስሮ፣ ምስ ናይ ሙሴ፣ ምስ ናይ ካልኦት ማለት እዩ። ስለዚ እዚ እቲ ስነ ምግባር እንድሕር ርኢኻዮ፣ ንኣብነት ሕጂ ኣብ ገለገለ ሓደሽቲ ሕጂ ሃይማኖታት፣ ንኣብነት ሕጂ ዝመጽእ ዘሎ፣ ብዙሕ ህዝቢ ኣኪቦም፣ ከም ሓደ ሓድሽ ሃይማኖት ክዛረቡሉ እንከለዉ፣ እዚ እዩ ትኽክል ኢሎም እንድሕር ርኢኹሞም፣ እቲ ኣብ ውሽጢ ረኣይዎ ኣትይኹም ማለት እዩ። እቲ ፍረ ኮሲ እዩ። ሕጂ ኣብ ውሽጢ ኣቲኻ ክትሪኦ ከለኻ፣ ነተን ደቂ ኣንስትዮ ጥርሐን ኣውፂኦም፣ ነተን ደቂ ኣንስትዮ ኣብኡ ሓንሳብ ነተን ጠነሳት ይረግፅወን፣ ወይ ኣጋንንቲ ክነውፃልክን ኢና ኢሎም፣ ጥንስቲ ከላ ብእግሩ ገይሩ ረግፃ። ማለት እዚ ቁሩብ ሕጂ ካብቲ ናይ ወዲ ሰብ ተፈጥራዊ ባህሪ ዝወፀ ነገር ማለት እዩ። ከም ሰብ ሕብሲ ሓንቲ ጥንስቲ መፂኣ ሓሚማ ድያ ገለ፣ እንድሕር ደኣ ብእግሩ ገይሩ ነቲ ቆልዓ ዝረግፆ ኮይኑ፣ እዚ ጥዑይ ኣይኮነን ኢኻ ክትብል ትኽእል ማለት እዩ። ክትሕከም እያ ትመፅእ ዘላ እምበር መሊስካ ክትቀትለላ ቆልዓ ዲኻ? ስለዚ እዚታት ሕጂ እቶም ንሕና ሰበኽቲ ኢና ዝብሉ ዓበይቲ ቴሌፎን ገይሮም ምስ እግዚኣብሔር ንራኸብ ኣለና ኢሎም፣ ናብ ሰማይ ደው ኢልና ኢሎም፣ ሃለው ኢሎም ዝዛረቡ ሎሚ ኣብ ሶሻል ሚድያ ትርእይዎ ዘለኹም፣ እዚታት ብምሉኡ እንድሕር ርኢኹሞ እንታይ እዩ? ሓድሽ ምዃኑን እቲ ፍረ ዝፈረየ ስኢሉ ባጥል ምዃኑ፣ ርኹስ ምዃኑ ማለት እዩ። ምኽንያቱ እዚ ዓይነት ፍርያት እዚ ወዲ ሰብ እውን ኣእምሮኡ ክቕበሎ ይክእል። ኣብ ገለገለ ቤተ ክርስቲያናት እውን ጥራሕ ነብሶም ዝኣትዉ ኣለዉ። ኣብ ኣሜሪካ ኣለዉ ሕጂ ቤተ ክርስቲያን፣ ፍሉይ ቤተ ክርስቲያን ጥራሕ ነብስኻ ኢኻ ትኣትዎ ኢሎም፣ እንታይ ሽሙ ዝኣምኑ ማለት እዮም። ኩሎም ወላ እቲ ቀሺ ባዕሉ ጥራሕ ነብሱ ኣቱ። ከምዚ ዓይነት ኣሎ። እዚ ሕጂ እንድሕር ርኢኽሞ ካብቲ ተፈጥራዊ ተኣሽሙ ወፂኡ። ግን ንሕና ሃይማኖት ኣለና እዮም ዝብሉ። ሃይማኖት ኢና ንገብር ዘለና፣ እምነትና ኢና ንገብር ዘለና ይብሉ። ናብቲ እምነት እቲ ኸዓ እንታይ ይገብሩ ማለት እዮም? ይፅውዑ፣ ንሰባት ይፅውዑ ማለት እዮም። ግን እስኻ እቲ ፍረ ረኣዮ፣ ፍረ ክትሪኦ ከለኻ ግን እቲ ብጣዕሚ ዘበሉ ኮይኑ ትሪኦ ማለት እዩ። ኣብዚ ናይ ጴንጤ ሕጂ ክትሪኦ ከለኹም ዓበይቲ ነገራት ትሪኡ ማለት እዩ። ይወድቁ፣ ኩሉ ህዝቢ ይወድቕ ብሓንሳብ። ኣብኡ ነቲ ሓደ ንየማን ነቲ ሓደ ንፀጋም፣ በቃ ዘይከውን ዘይገብርዎ ነገራት የብሉን። ሓንሳብ ምዉታት ተሲእና ኢሎም ከይዶም ይፍሕሩ፣ መቃብር ምዉት ከነተሲእና ኢሎም፣ ኢየሱስ መፂኡ ነጊርና ኢሎም፣ ነቶም ቤተሰብ ከይዶም ተዛሪቦም፣ እቲ ቤተሰብ ምስኦም ከይዱ፣ እስኪ ወድና እንተወፀ ኢሎም። ርኢኹም ማዕረ ከመይ እቲ ኣእምሮ ደንዚዙ ምህላው ናይ ሰብ ረኣይዎ። ድሓር፣ ሓደ ግዜ ትዝክርዋ ትኾኑ ኢኹም እዚኣ ሞላ ዝበሃል። ሞላ ዝብሎ ሓደ ሞይቱ ብብሽክለታ ድዩ ብገለ ሞይቱ፣ ኤኒወይ፣ ሓደ ኣብኡ ዝነበረ ሰባኺ ናይ ጴንጤ ዝነበረ ኩሎም ዝፈልጥዎ ማለት እዩ። ድሕሪ ኣርባዕተ ድዩ ሓሙሽተ መዓልቲ ጸኒሑ መጺኡ፣ ወድኹም ክትስእ ኢልዎም፣ ነቶም ስድራ ኸይዱ ማለት እዩ። ክትስኡ፣ ኢየሱስ ተዛሪብኒ እዩ፣ ኪዳ ተስኣዮ ኣብ መቃብሩ ኢልኒ ኢሉ መጺኡ። ስለዚ ነቶም ህዝቢ ኩሎም ሒዝዎም ከይዱ፣ እቲ መቃብር ፍሒሮም ፍሒሮም ነቲ መቃብር ኣውፂኦም፣ ተስእ ተበልካ፣ ተስእ ተበልካ፣ ከመይ ገይሩ ክትስእ? ከመይ ገይሩ እዩ ክትስእ? ክትስእ ኣይከኣለን ማለት እዩ። ዝሞተ እንድዩ፣ ሞይቱ እንድዩ። ክትስእ ኣይከኣለን። ኣንታ ተስእ፣ ሞላ ተስእ ተበልካ፣ ሞላ ተስእ ተበለ፣ ወላ ሓንቲ ክትስእ ኣይከኣለን። እዚ ሕጂ እቲ ፍረ ረኣይዎ። እቲ ህዝቢ ማዕረ ክንደይ ከማን ኣሚንዎ ስኒ ነቲ ጉድጓድ ክኹዕት፣ መቸም ክምለሰሎም፣ ኩሉ ሰብ ክምለሰሉ ደሊ እቲ ዝሞተ። ከምኡ በዚ ምኽንያት እዮም ንሳቶም ክምለሰሎም ስለ ዝደለዩ፣ በዚ ተደሪኾም ክኸውን ንኽእል፣ ንሳቶም እንታይ ጌጋ ኣለዎም ክትብል። ግን ማዕረ ከመይ ኣሚኖሞ ነዚ ሰብ እዚ ይኸዱ ነይሮም ማለት እዩ። መቃብር ተፋሒሩ ሓንቲ ነገር ኣይኮነን። ዝሞተ ሞይቱ በቃ ከውፅኦ ወላ፣ ንዕኡ እውን ከድሕኖ ኣይከኣለ፣ ወላ እውን ካብ ሞት ክመልሶ ኣይከኣለ ማለት እዩ። እንደገና ነቲ መቃብር፣ እንተኣሽሙ ገይሮሞ። ነቲ በቃ ደፊኖሞ ከይዶም። እዚ ሕጂ እንታይ ኢኻ ክትብሎ? ሃይማኖት ድዩ እዚ ክትብሎ? ክኸውን ኣይክእልን እዩ። ናይ ፈጣሪ ሃይማኖት ክኸውን ይኽእል እዩ፣ ግን ትኽክለኛ ሃይማኖት ኣይኮነን። ቁኑዕ ዘይኮነ ሃይማኖት ይበሃል እዚ። ግን ኣብ ትሕቲ ሃይማኖት ኮይኖም ዝገብርዎ ሕጂ እዚ። ስለዚ ከምዚታት ትኽክል ከም ዘይኮነ ክንርዳእ ንኽእል። ነዚ ከዓኒ ብፍሪኦም ከተለልይዎም ኢኹም። ፍረ ረኣዩ፣ ብፍሪኦም ከተለልይዎም ኢኹም። ካብ እሾኽ ዶ ወይኒ ይቕንጠብ? ካብ ተኾርባስ በለስ ይቕንጠብ? እቲ ጽቡቕ ኦም ጽቡቕ ፍረ ይፈሪ፣ እቲ ክፋእ ኦም ከዓ ክፋእ ኦም ይፈሪ ኢሉ ኣብ ማቴዎስ 6:16፣ ማቴዎስ 7:16 ገሊጽዎ ኣሎ ማለት እዩ። ስለዚ፣ ካልኦት እውን ንኣብነት ሕጂ ጆርጅ በርናርድ ሾው እንታይ ይብል? ሓደ ካብቲ ዝገለጾ ናይ ነቢ መሓመድ ሰለላሁ ዐለይሂ ወሰለም፣ ማዕረ ኸመይ፣ እንታይ ዓይነት ሰብ ምዃኖም ክገልጽ እንከሎ፣ ኣብ ውሽጢ እዛ ዘመናዊት ዓለም ከም መሓመድ ዝኣመሰለ፣ ከም መሓመድ ዝበለ ውሩይ ሰብ ሰለላሁ ዐለይሂ ወሰለም፣ ውሩይ ሰብ እንተዝህሉ ነይሩ፣ ሽግራት ሓግሒጉ ደርብዩ፣ መተካእትኡ ሰላምን ሓጎስን ንምስፋን ከመይ ዝተዓወተ ሰብ ኮን ምኾነ ነይሩ ይብል። ኣብዚ ሕጂ ናቱ ማለት እዩ፣ እዚ ዝገልጾ ማለት እዩ። ካልእ ምናልባት ምዚ ተታሒዙ ናይ ታይም ዝበሃል መጽሔት ትፈልጥዎ ኢኹም። ኣብ ጁላይ 15 1974 ሕታሙ እንታይ ኢሉ ጠቒሱ ነይሩ? ኣብዚ ሕታም እዚ ዘውፅኦ ነገር ዓብዪ ነገር ነይሩ። እቶም ዓበይቲ መራሕቲ ኣብ ታሪኽ በዓል መን እዮም ነይሮም ኣብ ዝብል ኣርእስቶም ማለት እዩ። ካብዚኦም ሕጂ እዚ መጽሔት እዚ፣ ናይ ሰብ እዩ ኣቕሪቡ፣ ሪሰርች ዝኾነ ዝወፀ ማለት እዩ። እንታይ ይብል? ዓበይቲ ናይ ታሪኽ ሰባት፣ ናይ ኩናት መኳንንቲ፣ ነጋዶ፣ ካልኦት፣ ማለት ካብዝን ካብተን ዝጠርነፎም ማለት እዩ፣ ብሉጻት ዝኾኑ፣ ርእይቶታት እዚኣቶም ብምልኦም ናብ ንባብ ኣብቂዑ ነይሩ ማለት እዩ፣ ብዛዕባ እዚኦም ጉዳይ እዚኦም። ሕጂ ገሊኦም መን እዩ እቲ ዝበለጸ ሰብ ኢሎም፣ ከምዚ ክልተ ዓይነት እዩ ተኻይዱ። መን እዩ እቲ ዝበለጸ ሰብ? እቲ ዝበለጸ ሰብ ሲ መን እዩ? ኣብ ታሪኽ ናይ ወዲ ሰብ ተባሂሉ ኣብ ዝንገር ካብ ዝተፈላለየ ሰባት እንዳምፁ ክዛረቡ ከለዉ ገሊኦም እንታይ ኢሎም? ሂትለር እዩ ኢሎም። ሂትለር ሲ ዓብዪ ነገር ገይሩ ከይዱ እዩ ስለ ዝኾነ። ገሊኦም ከዓ ጋንዲ ኢሎም፣ ገሊኦም ቡድሃ ኢሎም፣ ሊንከን ኢሎም፣ ከምኡ ዝኣመሳሰሉ ነገራት ብዙሓት ፀዊዖም ማለት እዩ። ሕጂ ኣሜሪካዊ ናይ ስነ ኣእምሮ ተንታኒ እንታይ ይብል? እዚ ጁልየስ ማሰርማን ዝበሃል እዚ ምሁር እዚ እንታይ ይብል? ፍርዲ ንምሃብ ይብል፣ ንምሃብ ዘኽእል ቁኑዕ መምዘኒ ማለት እዩ። ምስ ሃበ በብደረጃኦም ብተርታ ሰሪዑ ሕጂ መራሕቲ ናይ ግድን ሰለስተ ነገር ከማልኡ ኣለዎም ይብል ንሱ። ቀዳማይ ንተኸተልቶም ሲ ጥዕና፣ ሓጎስ፣ ሃብትን ጸጋን ምዕሳል። እዚ ሓደ ካብቲ ክገብርዎ ዝግባእ መራሕቲ ማለት እዩ። ካልኣይ ክገብርዎ ዘለዎ ህዝቦም ድሕንነት ወይ ከዓ ሰላም ክስምዖ ዘግብሮ ሓደ ማሕበራዊ ውድብ ወይ ሓደ ማሕበራዊ ትካል ምትካል፣ ሰላም ከስፍኖ ዝኽእል ማለት እዩ። ከምዚ ፖሊስ ሎም ዝበሃል ዝኾነ ነገር ኣብ ሓደ ናይ እምነት ጽላል ከዓ ክጥርነፉ ምግባር፣ ነቶም ደቂ ሰባት ኣብ ሓደ ናይ እምነት ጽላል ክጥርነፉ ምግባር። እዚታት ሕጂ እንታይ ኢልዎ? ካብቲ ሓደ መራሒ ናይ ግድን ሰለስተ እዚ ከማልእ ኣለዎ። እዚ ሰለስተ እዚ እንድሕር ዘየማልአ ሓንቲ እንተ ደኣ ጎዲላ ካብቶም ዝበለጹ ሰባት ክትብሎ ኣይትኽእልን ኢኻ ይብል ማለት እዩ። ሕጂ በዚ ተጠቒሱ ዘሎ፣ ታሪኽ፣ ዳህሲሱ ማለት በዚ ሚዛን እዚ ኣቢሉ ማለት እዩ። ታሪኽ ዳህሲሱ ብምጽናዕ እዚ ሰብ እዚ ሂትለር፣ ፓስተር፣ ቄሳር፣ ሙሴ፣ ኮንፋሽስት፣ ካልኦት ሓያላት ሰባት ማለት እዮም። ምስ ተንተነ እንታይ ይብል? ከምዚ ብምባል ይገልጾም ነዞም ሰባት። ፓስተር ትፈልጥዎም፣ ፓስተር ሶልክን ፓስተርን ዝኣመሰሉ፣ ናይ ቀዳማይ መለክዒ ዘገልገሉ ዘማልኡ መራሕቲ እዮም ኢልዎም። ጋንድን ኮንፋሽየስ ዝበሃል ብሓደ ወገን፣ ኣሌክሳንደር ቄሳር፣ ሂትለር ድማ ብኻልእ ወገን ኮይኖም ካልኣይ ምናልባት እውን ሳልሳይ መለክዒ፣ ዘማልኡ መራሕቲ እዮም ኢሉ። ሕጂ ኩሎም ይገልጹ ይህቦም ኣሎ ማለት እዩ። እከለን እከለን እታ ቀዳመይቲ መራሕቲ፣ እታ ቀዳመይቲ ዝበልናያ ጥራሕ እዩ ዘማልእ። እከለን እከለን ከዓ እታ ቀዳመይትን ምናልባት እታ ካልኣይቲ እውን የማልእ። ኢየሱስ ቡዳሃ በይኖም ኣብ ሳልሳይ ክፍሊ ገይርዎም ማለት እዩ። እዚኦም ሕጂ እንታይ እዮም? ኣብ ሳልሳይ ኮይኖም እዚኦም ኣብ ሓደ ዓይነት ናይ እንታይ ሽሙ ማለት እዩ፣ እዚ ረውሓኒ ወይ ከዓ ስፒሪቹዋሊቲ ጥራሕ ዘብሉ ማለት እዮም። እምበር እቲ ካልእ የብሎምን። ግን ንሳቶም ኣብ ምንታይ ተደሪኾም ማለት እዩ? ኣብ እምነት ጥራሕ ተደሪኾም ወይ ኣብ ናይ መንፈሳዊ ነገር ማለት እዩ። ስለዚ እዞም ክልቲኦም ኢየሱስን ቡዳሃን ኣብ ሓደ ኣብ ሳልሰይቲ ክፍሊ መዝጊብዎም ማለት እዩ። ምናልባት ሰለስቲኡ ተግባራት ጸሚሩ ዝሓዘ ናይ ኩሉ ዘመን ዓብዪ መራሒ መሓመድ እዩ ኢሉ ይገልጽ ማለት እዩ። ብመጠኑ እውን እንተኾነ ሙሴ ተመሳሳሊ ተኣሽሙ ኣለዎ ኢሉ። ስለዚ እዚ ሕጂ መን እዩ እዚ? እቲ ምሁር እዚ ጁልስ ማሰርማን ዝበሃል ሓደ ምሁር እዩ፣ ናይ ስነ ኣእምሮ ምሁር እዩ። ስለዚ ሓደ ከዓ ናይ ቺካጎ ፕሮፌሰር እንድሕር ርኢና ናይ ወዲ ሰብ ዓበይቲ መራሕቲ ኣብ ዝብል ጽሑፉ ዘውፅኦ ማለት እዩ። ሓደ መፅሓፍ ኣውፅኡ ነይሩ፣ እዚ ዓብዪ ናይ ደቂ ሰባት ዓበይቲ መን እዩ? ዓበይቲ መራሕቲ ኢሉ ኣውፅኡ ነይሩ ማለት እዩ። እዚ ሕጂ ብደረጃታት ኢየሱስን ቡዳሃን ፈጺሞም የለውን ኣብኡ ማለት እዩ። ኣብቲ ናቱ ቡዳሃን ኢየሱስን ሲ ኣብኡ ይገብሮምን። ስለዚ ብጣዕሚ ግን እቲ ብዘገርም ኩነታት ንነቢ መሓመድ ሰለላሁ ዐለይሂ ወሰለም ካብቲ ሓደ ቀዳማይ ደረጃ ሰሪዕዎ፣ ከምኡ እውን ድሕሪኡ ሙሴ ከዓ ምስኡ ተመጣጣኒ ነገር ኣለዎም ይብል ማለት እዩ እዚ። ስለዚ ከምዚ ዓይነት እንታይ ሽሙ እዩ? The hundreds ትብል ከ ኣላ ማለት ካብ 100 ሰባት ሲ፣ ካብዞም 100 ሰባት ናይ ዓለምና ውሩያት ሰባት ኣውፅኦም እቲ ሓደ ካብዚኦም መን እዩ ዝበልፅ ኢሎም ኣብ ዘውፅሉ ግዜ ብቀዳማይ ደረጃ ዝገለፅዎ ነቢ መሓመድ ኢሎም እዮም። ሕጂ እዚኦም ምሁራት ናይ ኣሜሪካውያን ኣውሮፓውያን ምሁራት እዮም፣ ሙስሊሚን ኣይኮኑን። ሕጂ እዚኦም ዝብሉ ዘለዉ ማለት እዩ። ካበይ ተበጊሶም እዮም ሕጂ ዝብሉ? ካብቲ ሶም ዘጽንዕዎ ጽሑፋት፣ ካብቲ ሶም ዝረኣይዎ ታሪኻት ኣንቢቦም ኩነታት ሪኦም እዮም ጽሑፉ ማለት እዩ። ከምዚ ናይ ፕሮፌሰር ዋላ የሱስ ባዕሉ እንታይ እዩ ዝብል? "ብፍሪኦም ከተለልይዎም ኢኹም" ይብል። ፍሪኦም ከተለልይዎም። ስለዚ ምርመራ ክነካይድ ኣለና። እዚ ሃይማኖት እዚ ኢልካ ብጽልኢ ስቕልካ ብማዕዶ ክትሪኦ ጥራሕ እዚኦም ከምዚኦም ኢልካ ደይኮነስኒ እንታይ እዮም እዚኦም ኢልካ ውሽጦም ክትሪኦም ክትክእል ኣለካ። ውሽጦም ረኣዮም፣ ምስኦም ንበር፣ ኣብቲ ናቶም ህይወት ኣቲኻ ስኒ እንታይ እዮም እዚኦም፣ እንታይ እቲ ሃይማኖት ናቶም ኢልካ ክትምርምሮ ክትክእል ኣለካ ማለት እዩ። ስለዚ ብፍሪኦም ከተለልይዎም ኢኹም ኢሉ ኢየሱስ። ረኣይዎ፣ ፍሪኦም ከተለልይዎ ኢኹም። ፕሮፌሰር ደምሎስ ዝበሃል ከዓ እንታይ ይብል? ናይ ሓቀኛ ነቢ መሰረታዊ ሚዛን ናይ ኣስተምህሮኡ ግብረ ገባዊ ባህሪ እዩ ወይ ሞራላዊ ባህሪ እዩ። ናይ ሓቀኛ ነቢ መሰረታዊ ሚዛን ናይ ኣስተምህሮኡ ሞራላዊ ባህሪ፣ ኣስተምህሮኡ ሞራላዊ ባህሪ ይብል። ስለዚ ሓደ ሰብ ክምዘን፣ ሓደ ነቢ ክምዘን እንድሕር ኮይኑ እቲ ኣስተምህሮ ናቱ ኢኻ ክትሪኦ ዘለካ። ኣስተምህሮ ናቱ እንታይ እዩ ኢልካ እንድሕር ርኢኻ ናይ ነቢ ሓቂ ክትፈልጦ ትኽእል ማለት እዩ። ስለዚ ናይ ሎማዓንቲ በዚ ክንውድእ ኢና ማለት እዩ። ንዝመጽእ ዘሎ ኢንሻ ኣላህ፣ ነቢ መሓመድ ሰለላሁ ዐለይሂ ወሰለም ኣብ መጽሓፍ ቅዱስ ካልእ ክንርኢ ኢና ማለት እዩ። ስለዚ ኩላትኩም ክትከታተሉ ትምነይ ማለት እዩ። ግን መጽሓፍኩም ብጎኒ ጌርኩም ረኣዩ። ሓደ ዝኾነ ጌጋ ተሎ ለኣኹልና ጸገም የብልናን ማለት እዩ። ስለዚ ነቢ መሓመድ ሰለላሁ ዐለይሂ ወሰለም ኣብ መጽሓፍ ቅዱስ እውን ክሳብ ሕጂ ተጠቐሰ ኣሎ ንዖም ዝገልጽ ክንብል ንኽእል። ኣብ ዝቕጽል ሰሙን ወይ ኣብ ዝመጽእ ዘሎ ሰሙን ብኻልእ ትሕዝቶ ክሳብ ንራኸብ ድሓን ኩኑ። ኣሰላሙ ዓለይኩም ወራህመቱላሂ ወበረካቱ። في ضياع بشتات.